ሻሎም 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 ቤተሰብ እግዚአብሔር አምላክ ከመይ ጸኒሕኩም አናሁኩም ሰላሐዲኔ ካም ንክርስቶስ ገልጽ ትውልዲ ዓለም ለኸ ቤተክርስቲያን ስቶኮልም ስዊድን ሎም ድማ እዝን ዝበለጸ ማልት ልኾን ድበለጸ ቃል ንካፈለሉ ፕሮግራምና እዩ ሎም ኸ ነዚ ማልት ዝኾን ብሉጽ ቃል ሓቢርና ክንካፈሊና ሎም ንካፈሎ ቃል ልደት ጎይታ ድብል እዩ ልደት ጎይታ ናይ ኢየሱስ ክርስቶስ ክንርኢና ሃሌሉያ ሪኹም ኣሕዋት ልደት ናይ ጎይታ ብዙሕ ሰብ ኣብ ብዙሕ ዓለም ክኸብር ከሎ ንሪኤና ግን እቲ ኣከባብራ ናይ ውሑዳት እዩ ብትኽክለኛ መንገዲ ንጎይታ ድውክል እምበር ናይ ድበዝሑ እቲ ናይ ልደት ክሪስማስ ኢሎም ድገብርዎ ነገር ብምሉኡ ብትኽክል ንጎይታ ደየኽብር ኮይኒ ኢኻ ትረኽቦ ምኽንያቱ ንዕኡ ኣብ ልቦም ከየንገሱ ስሊኡ ሴሌብሬሽን ክገብሩ ክትሪኦም ከለኻ ጃስ ድፀንሐ እቲ ናይ በዓል ናይ ሴርሞኒ ነገር ድፀንሐ ነገር ስለ ድኽተሉ ዘሎ እዩ እምበር ትርጉም ትዘብዕልዎ ዘሎ በዓል ትርጉም ክሪስማስ ተረዲእዎም ብትኽክል ነቲ ህወት ኣትይዎም ንዕኡ ሰለብሬት ድገብሩ ግን ኣዝዮም ውሑዳት እዮም። የሱስ ክርስቶስ ንዘለኣለም ጎይታ እዩ። ክሪስማስ ብዓለም ደረጃ ኣብ ኩሉ ሃገር ፍሉጥ ዝኾነ ድበዓል እዩ። ነገር ግን ካብ ዝገርመኩም ስለ ክሪስማስ በቃ ከተማታት ክሽለም ከሎ ትሪኦ ውሉድ ንወላዲ ቤተሰብ ንቤተሰብ ብዙሕ ጊፍቲ ክወሃብ ብዙሕ ጊፍቲ ክቀያየር ከሎ ትሪኦ ግን ብጣዕሚ ተዘሕዝነኩም እቲ ናይ ክሪስማስ ዋና ምኽንያት ዝኾነ ክርስቶስ ንዕኡ ግን ንደቆም ጊፍቲ ዘይሃቡ ንዕኡ ግን ነዚ ክቡር ህያብ ጊፍቲ ናይ ሰማይ ከይተቐበሉ ነገር ግን ምድራዊ ጊፍቲ እንዳተዋሃቡ ብትኽክል ክል ንክርስቶስ ዘይውክል ዓይነት ኣበዓዕላነት በዓል ከብዕልዎ ከለዉ ትርኢ ማለት ነቲ ናይ ክሪስማስ ምክንያት ዝኾነ ጎይታ ከይተቐበልካ ጊፍት እንተተቐባበልካ ትርጉም የብሉን። ነቲ ናይ ክሪስማስ ምክንያት ዝኾነ ጎይታ ከይተቐበልካ እንተዘለልካ እንተዓንደርካ ትርጉም የብሉን። ክሪስማስ ምክንያቱ ክርስቶስ እዩ። ንክርስቶስ ነቲ ህያብ ናይ ሰማይ ንዕኡ ተቐቢልካ ግን ንክሪስማስ ብሓጎስ ሕለፎ ብሓጎስ ኣብዕሎ ስለይ ስለዝተወለድካ ብምውላድካ ድማ ኣነ ብሂወት ክነብር ንምኽንያት ስለ ዝኾንካ ንዲልካ ንጎይታ ክሪስማስ ከነብዕል ግን ሰናይ ነገር እዩ። መፅሓፍ ቅዱስ ስለ ልደት ክርስቶስ ከምዚ ይብል ሉቃስ ምዕራፍ 2 ካብ ጥቕሲ 8 ኣብታ ምድሪቲ ኣብለይቲ ማሎም ክሕልው ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሄር ከዓ ኣብ ጥቕኦም ዶ በለ ክብሪ እግዚኣብሄር ኣብ ዙርኦም ኣብርሀ ብዙሕ ፍርሒ ፍርሓት ከዓ ፈርሑ። እቲ መልኣኽ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ኣብ ሓጎስ ኣበስረኩም ኣለኹ ኣይትፍርሑ። ሃሌሉያ። ርኢኹም ክርስቶስ ምስ ተወልደ መላእኽቲ ተገሊፆም ብስራት ኣበሲሮም እቶም መላእኽቲ ነቶም ጓሶት ተገሊፆም እንሆ ኢሎሞም ኣብ ዓዲ ዳዊት መድሓኒ ተወሊድልኩም ኣሎ ኢሎሞም። ርኢኹም ክሪስማስ ምክንያቱ ክርስቶስ እዩ። ክርስቶስ መውለድ ኢኸ ንምድሓን እዩ። የሱስ ጎይታ እዩ። ርኢኹም ናይ ክሪስማስ ዋና ትርጉም ናይ ክሪስማስ ዋና ዓላማ ናይ ክሪስማስ ዋና ነገሩ ክርስቶስ ንምድሓን ፍጥረት ምውላድ እዩ። ስለዚ ክሪስማስ መን እዩ ብትኽክል ከብዕሎ ዝኽእል እንዳሕር ኢልኩምኒ እቲ ብሓቂ ነዚ ምድሓን እዚ ነዚ ህያብ እዚ ነዚ ምድሓን እዚ ኣብ ልቡ ዝተቐበለ ሰብ እሱ ንክሪስማስ ብትኽክል ከብዕሎ ይኽእል እዩ። እቲ ብሓቂ ነዚ ጎይታ እዚ ሪጀክት ዝገበረ ግን ከመይ ገይረ እዩ ስለ ውልደት ጎይታ ከብዕል ትኽእል? ርኢኹም ኣሕዋት ፀላኢ ብዙሕ መንገዲ ሸዊዱና እዩ። ፀላኢ ብዙሕ መንገዲ ኣብ ዓለም ሮንጉ ዝኾነ ነገራት ኣቐሚጡ እዩ። ኣብ ብዙሕ ሃገራት ንክርስቶስ ስፍራ ከይሃባ ንልደቱ ከኽብራ ከለዋ ትርኢኻ እቲ ዘኽብሮኦ ዘለዋ ኣከባብራ ኸማን እሱ ብዘይከብረሉ መንገዲ ክሪስማስ ከብዕሉ ከለዉ ትርኢኹም። ክሪስማስ ነናሕድሕድካ ጊፍቲ ናይ ምዋሃብ ልደት ኣይኮነን። ኖኖ ክሪስማስ ህያብ ናይ ሰማይ ዝተቐቢልካ ንዕኡ ድማ ሰለብሬት እትገብረሉ ስለቲ ዝተወለደ ስለና መድሓነ ዓለም ዝኾነ ክርስቶስ ስሊኡ ክብርና ኣምላኽ እንህበሉ ንዕኡ ምውላዱ ድማ ብሓጎስ ባሂሉና እነኽብረሉ መዓልቲ እዩ። እቲ ህያብ ኦሬዲ ተዋሂብና እየ ኢና። እቲ ህያብና ድማ ክቡር ናይ ክሪስማስ ምክንያት ዝኾነልና ጎይታ እዩ። እዚ ጎይታ እዚ ድማ ንኩሉ ፍጥረት ዓብ ሓጎስ ኢልዎ መፅሓፍ ቅዱስ። ካብቲ ሓደ ኣብ ክሪስማስ ተሓጊስና ክንሕልፎ ዝገብረና ነዚ ዓብ ሓጎስ ህያብ ናይ ሰማይ ስለዝተቐበልናየ እዩ። እስኪ ሕሰብዎ ኣሕዋት፣ ልደት ናይ ሰብ ከተብዕሉ ከለኹም ነቲ ሰብ ከይፈለጥኩምዎ ልደት ዶ ተብዕሉ ዲኹም? ኣብ ደይ ትፈልጥዎ ልደት ናይ ሰብ ዶ ትኾዱ ኢኹም? ናይ ደይ ትፈልጥዎ ናይ ሰብ ልደት ተብዕሉ ዲኹም? ኣይተብዕሉን ኢኹም። እቲ ዝገርመኩም ኣብ ዓለም ንሪኦ ኣምላኻዊ ዘይኮነ ኣካይዳ ድማ ንሱ እዩ። ንክርስቶስ ከይፈለጡ ስለ ክርስቶስ በቃ ከተምኦም ክሽልሙ ገዝኦም ክሽልሙ ምስ ደቆም ህያብ ክወሃቡ ከለዉ ትርኢ። ሽዑኡ ብትኽክል እቲ ድገብርዎ ዘለዉ ንክርስቶስ ከም ደይውክል ትፈልጥ። እቲ ደሕዝን ግን እቶም ንክርስቶስ ንፈልጥ ኢና ንብል እውን ብዙሓት በቲናቶም መንገዲ ምኻድና እዩ። ኣሕዋት
ክሪስማስ ክነብዕሎ ሰናይ ነገር እዩ። ክሪስማስ በቃ ባህሉና ክዳውንት ነቀያይርና ተኣኪብና ሰለብሬሽን ክንገብር ብጣዕሚ ፅቡቅ ነገር እዩ። እዚ ግን ንክርስቶስ ዝተቀበለ ሰብ ይኸውን ዘለዎ፣ ንክርስቶስ ዝፈለ ሰብ ይኸውን ዘለዎ። ምክንያቱ ናይ ደይ ትፈልጦ ልደት ኣይክበርን እዩ። ቅድሚ ልደቱ ምክባርካ ንዕኡ ቀዲምካ ተቐበሎ። ቅድሚ ልደቱ ምክባርኪ ንዕኡ ቀዲምካ ተቐበልዮ። ንዕኡ ነፅኪ ልደቱ ተኽበርኪ ልደት ይኮንክን ተኽብሪ ዘለኺ። ናይ ክሪስማስ ምክንያት ክርስቶስ እዩ። ንዕኡ ተቐቢልኪ ልደቱ ክብርሉ። ኣምላኽ ባርኽኩም። ስለዚ ሎሚ ንጎይታ ናይ የሱስ ክርስቶስ ኣብ ሂወትኩም ወሲንኩም ክትቀበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ሂወት ክትቀበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ድተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎ ድጸለኹም ብጣዕሚ እኳ ሓጐሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ይኹም። ሰድለይኩም ሓገዝ ክንለኸልኩም ኢና። ሻሎም።